እቲ ይቕረ ዝበለ ሰብ ሓደ እዋን ቅድሚ ነዊሕ እዋን ኣብ ሰሜናዊ ቻይና ኣብ ዝርከብ ኣኽራናዊ ዞባ ማይሃን ዝበሃል መንእሰይ ወታደር ይነብር ነበረ። ክቡር ሰብ እዩ ዝነበረ ማለት ሓያል ፍትሓውን ተባዓን ክኸውን እንከሎ በቲ ሓደ ግን ልቡ ተሪር ነበረ። ብኽሳራን ቃልስን ዝተቐርጸ እዩ ዝነበረ። ኣዒንቱ በላሕቲ እኳ እንተነበራ ድሕሪ እቲ ኣጠማምታ ግን ዝኾነ ሰብ ክትጽውዖ ዘይደፍር ነገር ተደፊኡ ነበረ። ንሱ ድማ ሕርቃንን ብስጭትን እዩ። እቲ ቁስሊ ማይሃን ወዲ 20 ዓመት ከሎ ምስ ስድርኡ ኣብ ሓንቲ ብግራት ሩዝን ጫካ ጽሕድን ዝተኸበበት ንእሽቶ ቁሸት ይነብር ነበረ። ንእሽቶ ሓውሊንዊን ድማ ሓበኑን ሓጎሱን እዩ ዝነበረ። ንሓዘኑ መዓልቲ እውን ከይተረፈ ከብርህ ዝኽእል ፍሽኽታ ዘለዎ ነዋሕ ሓዊ ማይሃን ዓለም ብሴፍ ኣብ ዝገጥመሉ ሌንዊን ብቓላት ብሙዚቃን ትዕግስትን እዩ ዝጓዓዝ ዝነበረ። ማይሃን መብዛሕትኡ ግዜ ንኡስ ሓወይ ነዚ ዓለም ኣዚኻ ኣለዋህ ኢኻ ይብል ነበር። ሌንዊን ድማ ኩሉ ግዜ ህድእ ኢሉ ይምልስ ነበረ። ምናልባት ልውሃት ግን ሓደ ግዜ ካብ ሓፂን ክሕይን ይኽእል እዩ ኢሉ ድማ ይሓስብ ነበረ። ሓደ ለይቲ ዓዶም ብጉጅለ ሸፋቱ መጥቃዕቲ በጽሖ ሃልሃልታ ናሕስታት ይሒሱ፣ ሰባት ብስንባደ ጎየዩ፣ ህፃናት በኸዩ። ማይሃን ሴፍ ሒዙ ተቓልሰ። እቲ ትኪ ምስ ፀረገ ግን ኒልዊን ኣብ መንጎ እቲ ሓሙኽሽትን ትክን ረኸቦ ስቕ ኢሉ ህይወት ዘይብሉ። ሽዑ ዝረኣየ ሓዉ ልቡ ብሓንቲ ሓሳብ መልአ። እሱ ድማ ሕነ ምፍዳይ ይብል ነበረ። እዚ ዝገበረ ሰብኣይ ረኺበ ብኢደይ ክቐትሎ እየ ኢሉ መሓለ። ካብቲ ግዜ ንሱ ድማ ጎበዘ ሰብኣይ ኮይኑ ሃድን ድማ ጀመረ። ማይሃን ንኣዋርሕ ብዓድታት ሩባታት ብመሕለፊ ኣኽራን ይጓዓዝ ነበረ። ኣብ ትሕቲ ክፉት ሰማይ ደቂሱ ዝረኸቦ እናበልዐ ኣብ ኩሉ ቦታ ሓተተ። ዝረኸቦ ሰብ ድማ ባንዲ ዱባ መን ይፈልጦ፣ ኣብ ገጹ በሰላ ዘለዎ መን ኣሎ እናበለ ድማ ክደሊ ጀመረ። ንዝረኸቦ ድማ ክልተ ግዜ ባንዲ ዱባ መን ይፈልጦ፣ ኣብ ገጹ በሰላ ዘለዎ መን ኣሎ እናበለ ዓው ኢሉ ይደሊ ነበረ። ገሊኦም ንቕድሚት ጠሚቶም ገሊኦም ድማ ንደብ ኣመልኪቶም ዝወሰዶ ነፍሲ ወከፍ ስጉምቲ ድማ ንልቡ ብዝያዳ ሕርቃን መልሱ ይወስኸሉ ነበረ። ለይቲ ንሓዉ ይሓልም እኳ እንተነበረ ገጽ ሌንዊን ግን ጸልመተ። ብዝደለዮ መጠን ሓዉ ይዝክሮ ነበረ። ገጽላ ጸላኢ ጥራይ ድማ ይረኣዮ ነበረ። ነዊሕ ግዜ ኮነ ድሕሪ ዓመትን ፈረቓን ድማ ኣብ ገምገም ሩባ ኣብ እትርከብ ምድረ በዳ ኩን ኢላ ዓዲ ቀታሊ ሓዉ ረኸቡ። ሰብኣይ ኣሪጉን ደኺሙን ኣብ ገጹ በሰላ ሒዙ ኣብ ጥቓ ሓዊ ኮፍ ኢሉ ነበረ። ሴፍ ኣብ ጎድኑ ተደፊኡ ነበረ። ኣዒንቱ ግን ዝሰግኣ ኣይመሰለን። ዝያዳ ባዶ ኮይኑ ተራእዩ። ማይሃን ሴፍ ኣውፂኡ ድምፁ ዓው ኢሉ ተንቀጥቀጠ። ዓዲ ጻዕዶ ጎቦታት ዝክሮ ዲኻ? እቲ ዝቐተልካዮ ወዲ ድማ ብትብዓት ሓተተ። እቲ ሰብኣይ ስቕ በለ። እንደገና ማይሃን ደጊሙ ተዛረበ።
عدي ጻዕዶ ጎበታት ትዝክሮ ዲኻ ዝቀተልካዮ ወዲ ድማ ትብዓት ሓደ ተኣረጊ ሰብኣይ ንላዕሊ ጠመተ ቀሲሉ ኣዒንቱ ንሓፂር እዋን ኣንፈርፈረን ድሕሪኡ ርእሱ ኣቕኒዑ እዝክሮ እየ እቲ ሓዉ ድማ እዝከረኒ እቲ ኣውያቱ በለ ንምንታይ ማይሃን ኣጉርምረም ንምንታይ ገርካዮ ንምንታይ ከንሓወይ ቀቲልካዮ ኢሉ ጨደረ እቲ ኣረጊ ሰብኣይ ኣዒንቱ ዓሚቱ ቀሲሉ ንሓወይ ስለ ዝቐተልዎ በለ ሽው ነዊሕ እዋን ሓንቲ ህይወት እንተወሲደ ድማ ቃንዛይ ክጠፍእ እዩ ኢለ ሓሲበ ነበርኩ ግና እናገደደ ከደ ስለዚ ድማ ተወሳኺ ቃንዛ ወሲኸ ድሕሪ ደጊም ነብሰይ ክሳብ ዘይፈልጥ ኮንኩ ቃንዛ ድማ መሊሱ ገደደኒ እምበር ኣይ ዝሓልን በለ ተንቃላት ከማእማን ኣብ ልቢ ማይሃን ወደቓ ሴፍ ኣብ ልዕሊ እቲ ሰብኣይ ደው ኢሉ ቅልጽሙ ግን ክናወጥ ተሰምዖ ድሕሪ ደጊም መስትያት እምበር ጻልኣይ ኣይረኸብኩን በለ ስቕታ ድማ ኮነ ነዊሕ ስቕታ ስዒቡ ምጭብባጥ ሓዊ ጥራይ ሕርቃን ጥራይ ኮነ ማይሃን ሴፍ ኣውሪደ ሓዘነን በኸየን ብሉ ውሃት ድማ እንተቐተልኩኻ ሓወይ ብሂወት ኣይነብርን እዩ ድማ ኸመኻ ክኸውን እየ በለ ተገልቢጡ ድማ ተጓዕዘ እቲ ኣረጊት ሰብኣይ ፈሪሑ ክበኪ ጀመረ ማይሃን እዚ ድምፂ ካብ ሓደ ቀታሊ ዘይኮነ ኣብ መወዳእታ በደሎም ካብ ዝስምዖም ወዲ ሰብ ዝወፅእ እዩ ኢሉ በኸየ ኣብ ሕጂ ንንዮ እንታይ ኣብዚ ዘጽንሕ ሓለኒ ሓደይ ክኸይድ እየ ኢሉ ድማ ሓሰብ ማይሃን ድሕሪ ቁሩብ ሩፍታን ትንፋስን ምርካብ ማይሃን ናብቲ ህዝቢ ዝጽበዮ ዝነበረ ዓዱ ተመልሰ ኣብኡ ድማ ጽውጽዋይ ደምን ዓወትን ሒዙ ክመጾም ይጽበይዎ ነበሩ እሱ ግና ወላ ሓንቲ ኣይበል ህፃናት ምንባብ ምጽሓፍን ከምኡውን ኩሉ ሰብ ዝገርም ክሰምዖ ዝኽእል ይምህር ነበር ንእሽቶ ቤት ትምህርቲ ድማ ሃነጸ ከምዚ ኢሉ ድማ ይምህር ነበር ሓደ ሰብ እንተጎዲኡ እኳ ቃላቱ ጥራይ ዘይኮነ ቃንዝኡ እውን ስምዓዮ ሓደ ግዜ ዝዛረብ ሰብ ዘይኮነ እቲ ኣብ ውሽጡ ዘሎ ቁስሊ እዩ ኢሉ ይዛረብ ነበር እቶም ቆልዑ ብኡ ንብኡ ኣይተረድኦም እንተኾነ ግን ዓሚቕ ነገር ከም ዘጋጠሙ ሰምዑ ድሕሪ ዓመታት ብዙሕ ግዜን ብዙሕ ትምህርትን ድማ ዓመታት ሓለፈ ማይሃን ዓበየ ጸጉሩ ሓምላይ መሰለ ድምፁ ልስሉስ ነበረ እሱ ብትዕቢት ዘይኮነ ብህድኣት እዩ ዝዛረብ ዝነበረ ምክሩ ክደልዩ ካብ ርሑቕን ቀረባን ሰባት ይመፁ ነበር ሓደ እዋን ሓደ መንእሰይ ወተሃደር ከምዚ ኢሉ ሓተቶ መምህር ንጸላኢኻ ክነብር ምስ ገደፍካዮ ቁኑዕ ምርጫ ትገብር ከም ዘለኻ ብኸመይ ፈሊጥካ በለ ማይሃን ነቶም ኣብ ርሑቕ ዝነብሩ ኣኽራናት ጠሚቱ ከምዚ ኢሉ መለሰ ሸፈይ ምስ ኣውደቕኩ ንመጀመርታ ግዜ ሰላም ተሰሚዑ ሕነ ምፍዳይ ድማ ፈጺሙ ሰላም ዘሂብ ነገር እዩ በለ መወዳእታ ኣብ ዝሑል ክረምታዊ ምሸት ማይሃን ኣብ ድቃሱ ብሰላም ዓረፈ ደቂ ዓዱ ኣብ ትሕቲ እቲ ነዊሕ ጽሕዲ ኣብ ጥቓ እታ ናብ ሩባ ዝወስድ መንገዲ ቀበሩ
أبنو دما كمزي يوم صحيبه أبدا عريفو الله ما يهان أتي قرز ولا سبعي بزي كمزي دما نتي حدا أقوى كريو زيك الوقت تعود كنده حنا مفداي محرت زجبر سب يوم صحيفه يركب ترجم تاريخه زانتا ما يهان ناي جيجنነት ወይ ውጋ አይነኮነን ኣብ ክንዲ ሙቃዕ ስቅ ክትብል ዝረኸብካዮ ትብዓት ግን ክትቆጣጠር ይምከር መብዛሕትኦም ሰባት ሓይሊ ማለት ምቅላስ ማለት ይመስሉ ዝዓበየ ሓይሊ ግን ዘይ ምቅላስ ምምራፅ እዩ ምክንያቱ ምስ ዝህልወካ ምሕረት ሃብ ይቕረ ምባል ምልክት ድኻም ኣይኮነን ድሕሪ ሕጂ በቲ ካልእ ሰብ ዝወርደካ ቃንዛ ከምዘይ ትምራሕ መርትዖ እዩ ሓቅና ዓወት እንታይ እዩ ኢሉ ዝሓትት ሰብ እንተሎ ድማ ንኻልእ ዘይምስዓር እቲ ኣብ ውሽጥኻ ዘሎ ቁጥዐ ከተህድእ ምኽኣልን እዩ በለ ይቕረ ዝበለ ሰብኣይ ኣብዚ ተወዲኣላ ክሳብ ብኻልእ ዝመፀኩም ሰስማይ